سلام كميت خانو كبرات تخطات التي جي استريو نحجز تدالو زيناتات حزلكم مسيلخو سناي مكتتال بوليس عادي انجليز حاد ود سلاسان حموشتن عامت ايرتراو من اسي ميتو دحر مركابو ناي كربا بيتسوب ويون سدرو ان مركاب يحاتت كمزلو افليتون بوليس عاد انجليز ابزو صحابريتا اتي اب عاد انجليز توتنهام زنبر زنبره ود 35 عامت برهانه تكاز تبهال ايرتراوي اب منجد بابور سينت جون وود كتما لندن كم زموته زحبر كوينم بزعبات انقموتن مسلون زملكت جن اي حبرن اللهم سلازي اب لندن كبابي انتركوبو ايرتراويان بمسرت بوليس زرقح وزل حابريتا متحبباركت غوبرو تقولن تليخوم بادو شمونته بادو بادو 454 بمدوال ني بوليس لندن توكسوم قدامي زور مملاس تفناقلتي دوب تقرأي لو ممعلتي كمزي جمرة تحبيرم بمسرت زي آب كتما مخون كبابي أن نلعلي عسران حدنا وارح آب كرفح كنتا تعاقبهم زي صنحو لعلي عصر تربعة تشح آبلا سدرا زركوبهم لعلي كل تشحنا 400 مرحة سدران لو معلاتنا بمربوطهم يملسو لو كبل تزوه صحاب ريتا أرديهم صباحن دحر صباحن كآ آب كتما ما جوون مقالن زنوبرو تمزابلتي كتما لاماتان ريا لاماتان كملسو مخانم كاب تزوه صمرها قبرين مفلات تخايلو لكبل تزرخمنا يحاب ريتا أرقاقيصون መንግስቲ ሶማሊያ ካብ ኢትዮጵያ ብዘይ ሕጋዊ መንገዲ ክሰግር ሒዘየ ዝበሎ ኣጽዋር ከምዚ ተዘመተ ተገሊጹ ኣብቲ ሃገር ግዝኣት ጋልሙዱግ ብሶኒ ብሓይልታት መንግስቲ ዝጓዓዓዙ ዝነበሩ ብርክ ዝበሎ ኣጽዋር ብኣባላት ምልሻ ነበርቲ እቲ ከባብን ከምዚ ተዘመተ እዩ ተሓቢሩ ዘሎ መንግስቲ ሶማል ነቲ ዝተፈጸመ ዝምቲ ኣጽዋር ስዒቦ ትማል ሶሎስ ኣብ ዘውፅኦ መግለጺ ሓይልታት ጸጥታት ሃገር ነቲ ካብ ኢትዮጵያ ዝተሰጋገረ ዘይሕጋዊ ኣጽዋር የጉዕዙ ኣብ ዝነበሩሉ እዋን ብኣባላት ምልሻት ከባቢ ከምዚ ተዘምቲኡ ኣፍሊጡ መንግስቲ ሶማልያ እቲ ዝተሰርቀ ኣጽዋር ብዘይሕጋዊ መንገዲ ናብቲ ሃገር ከምዝኣተወ እኳ እንተሓበረ ገለ ጸብጻባት ግን እቲ ጽዋር መንግስቲ ሶማልያ ካብ መንግስቲ ኢትዮጵያ ከምዝዓደገኦም ዝገልጹ ዘለዉ ምክትል ሓላፊ ጸጥታ ናይታ ዝምታ ኣጽዋር ዝተፈጸመላ ግዝኣት ጋልሙዱግ ዝኾነ ዓሊ ባሺ ዓብድላሂ ነቲ ኣጽዋር ዘጓዓዙ ዝነበሩ ኣባላት ትካል ስለያን ጸጥታን ሶማልያ ኣብቲ ከባቢ ብዝንቀሳቐሱ ምልሻታት መጥቃዕቲ ከም ዝበጽሖም ሓቢሩ ዓሊ ባሺ ንቢቢሲ ሶማሊ ኣብ ዝሃቦ ሓበሬታ ኣብቲ መጥቃዕቲ ሓደ ላዕለዋይ መኮነን ዝርከቦም 10 ኣባላት ኣገልግሎት ጸጥታ ሶማል ከም ዝሞቱን ብክልተ ጽዕነት ዝጓዓዝ ዝነበረ ኣጽዋር ከም ዝተሰርቀን ገሊጹሎም ወሲኹ ድማ ዋላ እኳ መበገስ ናይቶም ዝተዘመቱ ኣጽዋር ካብ ኢትዮጵያ ክልል ሶማል ምዃኑ ዝሕብር መረዳእታ እንተሃለወና ክሳብ ሕጂ ግን ነዚ ክነረጋግጽ ኣይከኣልናን ኢሉ ኣብቲ ከባቢ ዝርከብ መደበር ሬድዮ ኩልሚየ እቲ ብክልተ ናይ ጽዕነት መካይን ዝጓዓ ዝነበረ ሓያሎ ኤኬ 47 ዝዓይነቱ ካላሽናትን ሽጉጥን ከምኡውን ኣርፒጅን ካብ ኢትዮጵያ ከም ዝተዓደጉ ይገልጽ መንግስቲ ኢትዮጵያ ግን ክሳብ ሕጂ ብዛዕባ እቲ ጽዋር ዝበሎ ነገር የለን ኣብ ማሕበራዊ መራኸቢታት ዝተዘርግሑ ቪድዮታት ምልሻታት ኣብ ወታደራዊ ፒክኣፕ መካይን ኣጽዋር ጽዕኖም ክኸዱን ሓያሎ ነበርቲ እቲ ከባቢ ድማ ብፕላስቲክ ዝተሸፈኑ ሓደሽቲ ጽዋር ክወስዱን ይርእዩን ናይቲ ከባቢ ምልሻታት ኣብ ልዕሊ እተን መካይን ድሕሪ ዝኸፈትዎ መጥቃዕቲ ምስ ኣባላት ድሕነት ምልዋጥ ተኹሲ ከም ዝነበረን በዚ ድማ ኩሎም ኣባላት ጸጥታ ፌደራላዊ መንግስቲ ከም ዝተቐትሉን ወሲኹ ገሊጹ ነበርቲ እቲ ኣጽዋር ዝተዘመተሉ ከባቢ ንቢቢሲ ሶማሊኛ ኣብ ዝሃብዎ ሓበሬታ እተን ኣጽዋር ዝጸዓና መካይን ብኣባላት ምልሻ ደው ክብላ ምስ ተገብረ ከቢድ ምልዋጥ ተኹሲ ከም ዝተኻየደ ተዛሪቦም መደብር ራድዮ ኩልሚየ ኣንጻር መንግስቲ ሶማልያ ዝቃለስ ቀቢላዊ ጉጅለን ነቲ ዝምታ ከም ዝፈጸመ ብምጥቃስ እቲ ዕጥቂ ናብ ሓደ ምስ መንግስቲ ምሕዝነት ዘለዎ ጉጅለ ይመሓላለፍ ከም ዝነበረ እቲ ጉጅለ ምልሻ ምኽሳስ እውን ኣመልኪቱ ሚኒስትሪ ውሽጣዊ ጸጥታ ሶማልያ ግን ትማል ሶሉስ ኣብ ዘውፅኦ መግለጺ እቲ ካብ ኢትዮጵያ ብዘይ ሕጋዊ መንገዲ ዝኣተወ ዝብሎ ኣጽዋር ብመንግስቲ እቲ ሃገር ከም ዝተታሕዘን እናተጓዓዘን ከሎ ብኣባላት ምልሻ ከም ዝተዘምተን ኣፍሊጡሎም ገለ ሰባት ድሕሪ እቲ ምዝማት ኣብ
ማክላይ ሶማሊያ ዋጋ ሃንቲ ካላሽንኮቭ ካፕቲ አብርሰ ከተማ መቃዲሾ ዝነበረ ዋጋ በርባዓተ ዕጽፊ ከምዝ ጎደለ ይሕብሩለው። ኣብዚ ሓለፈ መዓልታት ኣብ ልዕሊ ፕረዚደንት ነበር ዶናልድ ትራምፕ ዝተኻየደ ፈተነ ቅትለት ኣመልኪቱ ጽዑቕ ምርመራታት ይካየድ ከም ዘሎ ዝፍለጥ ኮይኖም ምስኡ ተኣሳሲሩ ስም ኢራን ክለዓል ይስማዕ ኣሎ። እዚ ድማ ሰበ ስልጣን ጸጥታ ኣሜሪካ ቅድሚ ሓያሎ ሰሙናት ኢራን ንትራምፕ ንምቕታል ውዲት ከም ዘለዋ ዝገልጽ ሓበሬታ ምስ በጽሖም ሓለዋት ሕጹይ ፕረዚደንታዊ ተወዳዳሪ ሪፓብሊካን ክሕይል ተገይሩ ነይሩ ንዝብል ሓበሬታ መበገሲ ብምግባር እዮም። እዚ ኮይኑ ግን ሰበ ስልጣን ኣሜሪካ ኣብ መንጎቲ ብኢራን ዝተሓስቦ ውዲት ዝበሃልን እቲ ብሰንበት ኣብ ፔንስልቫንያ ኣብ ልዕሊ እቲ ፕረዚደንት ነበር ዝተፈጸመ ፈተነ ቅትለትን ብዛዕባ ክህሉ ዝኽእል ምትእስሳር ዝተፈልጠ ነገር ከምዚ የለ ይገልጹ። እዚ ኮይኑ እናሃለወ ሓለዋ ትራምፕ ካብቲ ዝነበሮ ከም ዝሕይል ምግባሩ እቲ ወዲ 20 ዓመት ቶማስ ማቲው ክሮኮስ ከመያቢሉ ኣብ ሓደ ህንፃ ደይቦ ናብ ትራምፕ ክቐትል ኣብ ዘኽእሎ ርሕቀት ተኽሲ ክቐርብ ከም ዝኽኣለ ዓበይቲ ሕቶታት የልዕል ኣሎም። መስርሕ ጎስጓስ ትራምፕ ካብ ኢራን ዝነቅል ስጋኣት ከም ዘሎ ከም ዝተሓበረን ብሰንኪ እዚ ድማ ጸጥታ ከም ዝወሰኸን ሓደ ኣባል ስልጣን ሃገራዊ ድሕነት ኣሜሪካ ገሊጹ። ምንጭታት ስለያ ኣሜሪካ ንኣገልግሎት ዜና ሲቢኤስ ኣብ ዝሃብዎ ቃል ምስጢራዊ ኣገልግሎት ሃገር ኣብ ወርሒ ሰነ ንስጋኣት ኢራን ግብረ መልሲ ንምሃብ ሓለዋ ክሕይል ከም ዝተገብረ ሓቢሮም። እዚ ድማ ተወሳኺ ሓይሊ ጸረ መጥቃዕቲ፣ ጸረ ስናይፐር፣ ድሮናትን ሮቦታዊ ኣቕላባትን ዘጠቓለለ ምዃኑ ተፈሊጡ። ዝርዝር ናይቲ ብኢራን ክፍጸም ዝኽእል ስርሒት ብሰብኣዊ ምንጪ ስለያ ከም ዝተረኽበ ሲቢኤስ ወሲኹ ኣቃሊሒ እዩ። እዚ ድማ ኢራናውያን ኣብ ልዕሊ ትራምፕ ክፍጽምዎ ዝደልዩ መጥቃዕቲ ብዝምልከት ዝስማዕ ዘረባታት ብርኡይ መጠን እናወሰኸ ኣብ ዝኸደሉ ዘሎ እዋን እዩ። ትራምፕን ኣብ ዘመነ ስልጣኑ ጸሓፊ ወፃ ጉዳያት ነበር ማይክ ፖምፒዮ ዝርከብዎም ሰበ ስልጣንን ነቲ ኣብ 2020 ኣብ ዒራቅ ዝተቐትለ ኣዛዛ ሓይሊ ቅዱስ ኢራን ዝነበረ ቃሲም ሱሌማኒ ብድሮን ክቕተል ድሕሪ ምእዛዞም ካብ ቴሄራን ስጋኣት መፈራርሒ ክመፆም ጸኒሑሎም። ተልእኾ ኢራን ኣብ ሕብራት ሃገራት ነቲ ጸብጻብ ጭብጢ ዘይብሉን እከይን ክብል ብምግላጽ ትራምፕ ኣብ ቤት ፍርዲ ክኽሰስን ክቕጻዕን ዝግብኦ ገበነኛ ኢሉ ገሊጽዎም። ወሃብ ቃል ምስጢራዊ ኣገልግሎት ኣሜሪካ ኣንቶኒ ጉግሊ ኢልሚ ንሱን ካልኦት ትካላትን ብቐጻሊ ብዛዕባ ክመጽእ ዝኽእል ሓደስቲ ስጋታት ሓበሬታ ይቕበሉን ከከም ኣድላይነቱ ጸጋታት ናይ ምውፋር ስጉምቲ ከም ዝወስዱን ሓቢሩን። ትካል ምስጢራዊ ኣገልግሎት ዝመጽእ ዝኾነ ይኹን ምፍርራሕ ብዕቱብ ይወስዶን ብኡ መሰረት ግብረ መልሲ ይህበሉን ካብ ምባል ወጻኢ ብዛዕባ ዝኾነ ፍሉይ ዝመጽእ ዘሎ ስጋታት ርእይቶ ክንህብ ኣይንኽእልን ክብል እውን ሓቢሩን። ወሃቢ ቃል ባይቶ ሃገራዊ ድሕነት ዋይት ሃውስ ኣድሪን ዋትሰን ብወገና ሰበ ስልጣን ጸጥታ ኣሜሪካ ንዓመታት ኢራን ኣብ ልዕሊ ሰበ ስልጣን ምምሕዳር ትራምፕ ነበር ክትፈጥሮ ትኽእል ስጋታት ክከታተልዎ ጸኒሖም እዮም ትብል። ኣብ ኩባ ዓስኪሩ ዝጸንሐ ልዑል ስም ዘለዎ ሰሜን ኮርያዊ ዲፕሎማት ናብ ደቡብ ኮርያ ከም ዝሰለመን ትካል ስለያ ደቡብ ኮርያ ንቢቢሲ ኣረጋጊጹ። እቲ ኣመኻሪ ፖለቲካ ካብ 2016 ጀሚሩ ናብ ደቡብ ኮርያ ዝሰለመ ዝለዓለ ደረጃ ዘለዎ ዲፕሎማት ሰሜን ኮርያ ምዃኑ ይእመን። ሃገራዊ ኣገልግሎት ስለያ ደቡብ ኮርያ ከም ዝሓበሮ እቲ ዲፕሎማት ኣብ ሕዳርዩ ሰሊሙ። እቶም ካብ ሰሜን ኮርያ ዝስልሙ ብዝምልከት ወጋዕ መግለጺ ክሳብ ዝወሃብ ኣዋርሕ ከም ዝወስድ ዝንገር ኮይኖም እዚ ኸኣ ቅድሚ ናብ ሕብረተሰብ ደቡብ ኮርያ ምውሃዶም ስልጠናታት ክወስዱ ስለ ዘለዎ ምዃኑ እዩ ዝንገር። ጸብጸባት ማዕከናት ዜና ደቡብ ኮርያ ከም ዝሕብርዎ እቲ ዝሰለመ ሰብ ኣብ ኩባ ኣብ ዝርከብ ኤምባሲ ሰሜን ኮርያ ሓላፍነት ፖለቲካ ጉዳያት ዝነበሮ ኣማኻሪ እዩ ነይሩ። ጋዜጣ ቾሱን ኢልቦ ምስቲ ወዲ 52 ዓመት ሪኢልኪዩ ዝበለቶ ዲፕሎማት ቃለ መሕተት ክትገብር ከም ዝኽኣለት እውን ገሊጽ ኣላ። ስርሑ ኩባ ምስ ደቡብ ኮርያ ወቃዕዊ ዲፕሎማስያዊ ርክብ ከይህልዋ ምዕንቃፍ ዘጠቓለለ ከም ዝነበረ ዝንገር ኮይኖም ይኹን እምበር ኣብ ለካቲት ክልቲኦም መንግስታት ወቃዕዊ ዝምድናታት ፈጢሮም እዚ ድማ ንሰሜን ኮርያ ከም ምዕንቃፍ እዩ ተራእዮም። ኣብ ግጭት ሱዳን ካብ ዝቆሰሉ ሓደ ሲሶ ደቂ ኣንስትዮን ትሕቲ 10 ዓመት ዝዕድሚኦም ህፃናትን እዮም ክብል ሓካይም ብዘይዶብ ወይ ከዓ ኤምኤስኤፍ ትማል ሶሉስ 16 ሓምለ ኣብ ዘውፅኦ መግለፂ ሓቢሩም።
MSF بتوساخي تكالات حبرات هاقراتن أهقراو قجلة تهرديتن نتزلق لولاون مفتاح كتحقا قزو سويعن أبزحل فعامت ميازيا كوينات كابزي جمر أبمل هاقر بعصر تتات أشح زغصر سبات يوم تقاتلن كوينات أب السودان أوريد وزلو عنوات بغليل زي قلسو كوان تخونن أب معلب ينمبسح زقبر تجبات سعر بزي مهلا وقن تو كوينات بحجيخة كساب كندي كسنحن انتاي عينة زيادة عنوات كوردن يزيادة أشياء قالوا كوينو يركب اللهم.